ሃይለ ስላሴ ወልዱ ካብቶም ነባራት ጋዜጠኛታት ሃገርና ሓደ እዩ። ሕጂ ኣብቲ ሞያ የለን፣ ኣብ ካልእ ይነጥፍ ኣሎ። ኣብ ሜዳ እንከለና ግን ብዛዕባ ታሪኽ ፈላሚ ሰውራ ሓምድ እድሪስ ዓዋተ መጽናዕቲ ይካየድ ከም ዝነበረ ይዝክር። ቅድሚ 26 ዓመት ኣብ ትሕቲ መስዋእቲ ዋጋ ሓርነት እትብል ዓምዲ፣ ፈለምቲ ሰውራ ይዘከሩ ኣብ ትሕቲ ዝብል ንኡስ ኣርእስቲ፣ ካብቲ መጽናዕቲ ዘካየደሉ ታሪኽ ሓምድ እድሪስ ዓዋተ ንመጥዓሚ ከም ዝብልዎ ዓይነት ንዘስፈሮ ዓንቀጽ ከም ዘለዎ ብንባብ ከነቕርበልኩም መሪጽና ኣሎና። ፈለምቲ ሰውራ ይዘከሩ። ሓምድ እድሪስ ዓዋተ ኣስሒናተሎም፣ ዓዋተ ኣስሒናተሎም ሞራ ሸባብ ጋባት በልዓቶ ይፈቅረና ሮራ። ባሕቲ መስከረም ህዝቢ ኤርትራ ኣብያኡ ንመግዛእቲ ዘረጋገጸላ፣ ምስ መግዛእቲ ኢትዮጵያ ገጽ ንገጽ ዝተጠማጠመላን ዝመከተላን ክብርቲ ዕለት እያ። ሎሚ ነቶም ቅድሚ 56 ዓመት ሓደ ንሓደ ዘይኮነ ሓደ ንሽሕ ዝመከቱ ብረቶም ኣልዒሎም ዒም ዝበለ የተሓጎም ኣይግዛእን እምቢ ዝበሉ ሓርበኛታት ዝዝከሩላ ታሪኻዊት ዕለት እያ። ቢረክ ኣብ ውግእ ኣዳል ዝተማረኸ፣ ዓብዱ መሓመድ ፋይድ ኣብ ኦማን ዝተሰውአ፣ ኢብራሂም ሑመድ ስኒ ኣብ ኣደር ሓንጀር፣ ኣሕመድ ፍራንክን ኢብራሂም መሓመድ ገባህን ኣብ ውግእ ባላንግዳ፣ በዓል ሁመድ ኤራ፣ ዓወተ መሓመድ ፋይድ ኣበየ ቦትኡ ዝተሰውኡ ክንደይ ኢልካ ክጽብጸቡ? ታሪኽ ይዘክሮም። እዚኦም ሰውራ ብውልድኡ ምእንቲ ናጽነት፣ ምእንቲ እዛ ሓራ ኤርትራ፣ ምእንቲ እዚ ነስተማቕሮ ዘለና ሰላምን ቅሳነትን ዝሓለፉ እዮም። እወ፣ ይዘከሩ። እቲ ንብጾቱ ሞራል ዝሃበ፣ ትኩራት ተጋደልቲ ንክኾኑ ዝመሃረ፣ ተስፋ ንኸይቆርጹ ዘተባብዐ፣ ጥሜትን ሽግርን ተጻዊሮም ብኒሕ ብሓቦ ንክጓዓዙን ንክስስኑን ዝገበረ ሓምድ እድሪስ ዓዋተ እውን ምስ ሞይኡ ይዘከር። ምድር ልጽባሕ ወልምሴ፣ ምድር ልጽባሕ ወልምሴ፣ ምድር ልጽባሕ ወልምሴ፣ ምድር ልጽባሕ ወልምሴ፣ ኣስኽ ኸድራ ትትሓረር መንግድላ ነይንገሴ። ሓመድ ምስ ኣተወ፣ ፊልድ ፎርስ ንዕኡ ንምሓዝ ብኹሉ መኣዝን ይንቀሳቐሱ ነበሩ። ምህንዳድ ብዝተሓወሶ ወፍርታት ምስ ሸውዓተ ርእሱ ደምሲስካ ነቲ ውልዶ ተቓውሞ ብኣጋ ንምልማስ። ሓምድ ግን ኣይተንበርከኸን። ናይ ምስዋር ክእለቱ ሓያል ስለ ዝነበረ ምስ ብጾቱ ክርከብ ኣይተኻእለን። ኣብ መጨረሽታ ድማ ነታ ዕለተ መኸተ፣ ዕለተ ጽንዓትን ቆራጽነትን ዝኾነት፣ ግን ከኣ ን30 ዓመት ብዘይ ዕረፍቲ ዝያዳ ጻዕሪ፣ ዝያዳ ሃልክን ድኻምን ተጻዋርነትን ዝጠለበት በኹሪ ኲናት ኣዳል ወልዓሎም። ሽዑ መዓልቲ ሓምድ ጥራዙ ውጺኡ፣ ሎሚ እዛ ኣዛኒት ማለት ኣፈ ድስት ኣፍ ኣውጺኣ። ሎሚ ጆርኖ ክንደይ እሞ? ንሕናን ኢትዮጵያን ገጽ ንገጽ ተጠማጢምና ኣለና። ሎሚ ተራኺብና፣ ድሕሪ ሕጂ ኸኣ ኣብ ዓራት ድቃስ የለን እናበለ ነታ ዕለት መዝጊብዋ ይብሉ ገዲም ተጋዳላይ ኣቦይ መሓመድ ኣደም ገሲር። ብሓቂ ድሕሪ እታ ዕለት እቲኣ ን30 ዓመት ድቃስ ኣይተረኽበን። ሎሚ እዩ እፎይታ ተረኺቡን ተመስገን ተባሂሉን። ድሕሪ ውግእ ኣዳል ህዝቢ ኤርትራ ሳቮያ ኢሉ ኒሕ ቀሲሙ ተላዒሉ እዩ። ብኡ ንብኡ ወተሃደራዊ ክእለት ዝነበሮም ኤርትራውያን ካብ ሱዳን ተጸንቢሮም ይብሉ ኣባል ስሙር ውድብ ዝነበሩ ኣቦይ መሓመድ ኣደም እድሪስ ኣረይ ገሲር። ንባዕሎም ኣቦይ ኣደም ምስዞም ሰራዊት ሱዳን ነበር ከም ወተሃደር ዘይኮነ ከም ሓኪም ተሰሊፎም ነይሮም። ንሶም ኣብ ካይሮ ተመሃራይ እዮም ነይሮም። ሓደ ካብቶም ኣብ ኤርትራ ሰውራ ክለዓል ኣለዎ ዝብሉ ዝነበሩን ሱዳን ኣትዮም ኣብ ምውዳብ ብግብሪ ዝተንቀሳቐሱን እዮም። ምስ ብጾተይ ንሜዳ ክንኣቱ እንከለና ይብሉ ንሶም፣ ብ1962 እዩ ምስ ዓዋተ ብመልእኽቲ ኣብ ኣቡ ሓሸላ ሽኩር ንኽንራኸብ ተቋጺርና። ተራኺብና ድማ። ብዘይካይ ኩሎም እቶም ብጾተይ ወተሃደራት እዮም ነይሮም። በዓል ኣቡ ጥያራ፣ ዑመር እዛዝ፣ ሓምድ ዓሊ እንድፍል፣ ጅምዕ ኣደም ምሳና ነይሮም። ምስቶም ምስ ዓዋተ ዝጸንሑ 27 በጺሕና። 27 ምስ ረኣየና ተሃዊኹ። ሰራዊትና ደኣ ድሮ እንድዩ በዚሑ። ኣርባዕተ ጋንታታት ክምስረታ ኣለወን ኢሉ። ንዑመር ዳምር፣ ንግንድፍል፣ ንኢብራሂም ባህዱራይ፣ ንሓደ ዝረሳዕክዎ ራብዓይ ኣውጺኡ ኣፈናቲቱ ኣቖሞም። ሓሓሙሽተ ሰብ ከኣ ደድሕሪ ነብሲ ወከፎም ሰረዐ። ኣርባዕተ ጋንታታት ተመስሪተን ማለት እዩ። ዓዋተን መሓመድ እድሪስ ሓጅን ኣነን ድማ ተወሰኽቲ ምስታ ቀዳመይቲ ጋንታ ኣተና። ድሕሪ እዚ ዓዋተ ካብ ሎሚ ንደሓር ሓላፍነተይ ከውርድ እየ። ንስኹም እቶም መራሕቲ ጋንታታት ክሳብ ትማሊ ኣብ ሰራዊት ኢኹም ኔርኩም። ምስ ሰራዊት ሱዳን እውን ተማሂርኩም ኢኹም። ናትና ትምህርቲ ናይ ጥልያን ስለ ዝኾነ ነብሲ ወከፍኩም ነቶም ሓሙሽተ ምስኡ ዘለዉ ምስ መሬት ብኸመይ ከም ዝሰማምዑ፣ ምስ ብረቶም ብኸመይ ከም ዝነብሩ፣ ንጸላኢኦም ብኸመይ ከም ዝከላኸሉ ይምሃር። ናይ ሎሚ ውግእ ብትምህርቲ እምበር ብጽንዓትን ጅግንነትን ጥራይ ኣይኮነን። ስለዚ ሓላፍነት ሂበኩም ኣለኹ ኢሉ መሓመድ እድሪስ ሓጅ ነቲ ኣኼባ ንኽመርሖ ገዲፉሉ። ስለዚ ዓዋተ ብህይወቱ እንከሎ መሓመድ እድሪስ ሓጅ ምክትሉ ነይሩ ማለት እዩ። ናይባ ግልወረት ኸድረ ለደማ ክሳራ፣ ወይናይባ ግልወረት ኸድረ ለደማ ክሳራ፣ እጀላባ ለትማይና ዘሬ ለኩም ዘራ። ሓምድ ኣዝዩ ጥንቁቕን ትኩርን እዩ ነይሩ። ዝነኣድ ወተሃደራዊ ብቕዓት ስለ ዝነበሮ ድማ ንብጾቱ ካብ ዕለት ናብ ዕለት እናመሃረን እናመኸረን የተባብዖምን የብልሖምን ነይሩ። ልዕሊ ኩሉ ድማ ሓላይ ህዝቢ እዩ ነይሩ። ድሕሪ እቲ ኣብ ጋንታታት ኣቦይ መሓመድ ኣደም 27 ሰባት ኣብ ሓደ ክልተ ገዛውቲ ሓረስቶት ወይ ጓሶት እንተተደሪርና ናይ ሰሙን ወይ ናይ ወርሒ ቀለቦም ክንበልዕ ስለ ዝኾንና ኣብ ነፍሲ ወከፍ ዓዲ ሸሽዱሽተ ክትምቀሉ ኣለኩም። እንተኾነ መራኸቢ ቦታኹም ፍለጡ። ነቲ መራኸቢ ቦታ ድማ እቶም ኣርባዕተ መራሕቲ ጥራይ እዮም ክፈልጥዎ ዘለዎም። ክትንቀሳቐሱ ከለኹም ሓደ ድሕሪ ሓደ ተፈናቲትኩም ብትኹል ክትከዱ ኣለኩም። ኣብ ሩባ ምስ በጻሕኩም ማይ ከም ዝጸምአ እንስሳ ኣይትጓየዩ። ቁጽርኹም እውን ኣይተርእዩ። ድራር ንኽትእዝዙ ዝሓሸት ብረት ዘላቶ ይኺድ። ቁጽርኹም ምስ ዝሓቱኹም ኣይትንገሩ። ዘምጽኡልኩም ውሰዱ። እንተዘይወዲእኩሞ ኣብ ጁባኹም ተማልእዎ። ኣስማትኩም እውን ክፍለጥ የብሉን ኢልዎም። ብዘይካዚ ይብሉ ኣቦይ መሓመድ ኣድም ገሲር፣ ዓዋተ ወተሃደራዊ ታክቲክ ይምህረና፣ ሸለልትነትና ንምእራም ድማ ይገንሓና ነይሩ። ሓደ ግዜ ከይተዋጋእና ገለ ወርሒ ስለ ዝጸናሕና ተገሪህና ነይርና። ሰዓት 4:30 ክሳብ ሰዓት 5 ንድራር ክንከይድ ከለና ኩሉ እቲ ሰራዊት ዕጥቁ ኣብ ልዕሊ ዝባኑ ጸይርዎ ብዛዕባ ናይ ኮንጎን ጅኑብ ሱዳንን እናዕለለ ይጓዓዝ ነይሩ። ሽዑ ዓዋተ ስማዕ ሰይድና ኢሉኒ። እዞም ተጋደልቲ ብረቶም ብኸመይ ሒዞሞ ከም ዘለዉ ትርእዮም ዶ ኣለኻ? ሕጂ ጸላኢ እንተመጺኡ ንድሕን ዶ ይመስለካ? በል ሕጂ ኣይትሰንብድ፣ ሓደ ነገር ክገብር እየ ኢሉኒ ኸይዱ። እዋይ እንታይ እዋኑ ቀቅድሚ እቲ ሰራዊት ኮይኑ ክመርሕ ከም ዝጀመረ ኣይተረድኣንን። ኣብ ብርኽ ዝበለ ቦታ ምስ በጽሐ ልክዕ ጸላኢ ሃንደበት ከም ዝመጾ ብቕልጡፍ በጥ ኢሉ። ነዚ ምስ ረኣዩ እቶም ካልኦት ንየማነ ጸጋም ንድሕሪት ፋሕ በሉ። መሓመድ እድሪስ ሓጅ ፊስክያ ወቒዑ። ዑመር እዛዝ ከኣ ቅልጡፍ ስለ ዝነበረ ኣበይ ኣሎ ጸላኢ? ኣበይ ኣሎ? ኢሉ ሓቲቱ። ዓዋተ ድማ ኣብ ትሕቲ ከብድኻ እዩ ዘሎ ኢሉ መለሰሉ። ኩሉ ካብታ ዝነበራ ንኸይንቀሳቐስ ድማ ኣዚዙ። ነቶም ከመይ ኢሉ ከም ዘለዉ ረኣይዎ እሞ እዚ ዘዋጻና ዶ ይመስለኩም? ስምዑ፣ ቁጽርናን ብረትናን ኣጽዋርናን ስለ ዘይፈልጡ እምበር ኢትዮጵያ ብኣግማል መሓዘትና። ምግራህ ኣየድልን እዩ። ንሕና እንተጠፋእና ህዝቢ ኤርትራ ጠፊኡ ማለት ኣይኮነን። ላኪን ክሳብ ካልኦት ከማና ዝትስኡ ቁሩብ ይደናገር፣ ግዜ ይወስድ። እምበር ንሕና ነበርቲ ኣይኮናን። ድሕሪ ሕጂ ከምዚ ከይድገም ኢሉ ኣጠንቂቕዎም። ፋርስ ለወድ ፋርሶታ ታሪኽ ሰና ሓድግቱ፣ ሓምድ ለወድ ዓዋተ ታሪኽ ሰና ሓድግቱ፣ ሓጥር ለቕለጽ ኣሰሩ ወልሰረ ለማይቱ። ኣቦይ መሓመድ ኣደም ገሲር ድሕሪ ውግእ ባላንግዳ ኣብ ሜዳ ኣይጸንሑን። ንእሽቶይን ናይ ካይሮ ኣዛህራ ተምሃራይን ስለ ዝነበሩ፣ ሓምድ እድሪስ ዓዋተ ንስኻ መልሓስ ኣለካ መዛረቢ፣ እግሪ ኣለካ መንቀሳቐሲ፣ ስለዚ ንዝያዳ ፕሮፓጋንዳ ኪድ ንሱዳን፣ ኩነታትና ሓብር፣ ሓገዛት ንኽመጸና ድማ ጸዓር ኢሉ ኣፋንይዎም። ቅድሚ ምኻዶም ግን ብዙሕ ሕቶታት ኣቕሪቦምሉ፣ መሊሽሎም ድማ ነይሩ። ድሕሪ ክንደይ ዓመት ኢና ናጻ ክንወጽእ ኢለዮ። ድሕሪ ክንደይ ዓመት? ከይተበገስና 15 ዓመት ቁጸሩ። ህዝብኹም ንኽርድኣኩም፣ ንስኹም እውን እንታይ ትገብሩ ከም ዘለኹም ንኽትፈልጡ፣ መንግስቲ እውን ክተኣማመነልኩም ድሕሪ 15 ዓመት እዩ እዚ ዝሕተት። ሎሚ ኣይኮነን። ስለዚ ሎሚ ክትሓቱ መዓስ እያ ናጽነት ንኽትብሉ ይግባእን። ኣተኲርኩም ረኣዩ፣ ኣንዊሕኩም ረኣዩ፣ ሓጺር ነገር ኣይኮነን። እዚ ምስ መለሰለይ፣ እሞ ሕጂ እንታይ ትምነ ኢለዮ። ትምኒተይ ኢሉኒ ዓዋተ። እወ፣ ሓደ ከይሞተኒ ናጻ ክንወጽእ፣ ባንዴራና ክንሰቅል ምተመነኹ ነይረ። ግን ኣብ ዓሸራ ይምነ ኢሉኒ። ኣነ ሽዑ 15 ዓመት ክንቃለስ ኢና ትብል፣ ኢትዮጵያ ብርትዕቲ እያ ትብል፣ እንታይ ትምነ እንተበልኩኻ ኣርባዕተ ኣብ ዓሸራ ትብለኒ ስለምንታይ ኢለ ሓቲተዮ። እሞ እንታይ ክብለካ ደሊኻ? ሕጂ ትርሺ እንተሂቦምና ካራርማታ ወይ ዝኾነ ይኹን ብርቱዕ ብረት እንተመጽዩና መን ክሽከሞ እዩ? መን ኢኻ ክትኩሶ? ወደየ፣ ክትቆጽር እንዲኻ ደሊኻ? ሓደ በል። ኣሽሓት ስጉምቲ ክትገብር እንድሕር ደሊኻ ሓደ ስጉምቲ ውሰድ። ኣነ በቲ ምሳይ ዘሎ እየ ዝዛረብ ዘለኹ እምበር ንመጻኢ ግዜስ ክመጽእ ይኽእል እዩ። ሕጂ ኣብዚ ግዜ እዚ ብዙሕ ብረት ክትምነ ኣይከኣልን። ምስታ ናተይ ሓንቲ ኣርባዕተ ኣቡ ዓሸራ እንተ ረኺብና እዘን ኣርባዕተ ኣርባዕተ የምጽኣ፣ እተን ሓሙሽተ ኸኣ ሓሙሽተ የምጽኣ ኢሉ መሊሱለይ። እሞ ሕጂ ድሕሪ 15 ዓመታት ትብል ኣለኻ፣ ንስኻ ኸ ናጽነት ክትሪኣ ዲኻ ኢለዮ። እወ ኢሉኒ ብርግጽ። ምስ ረቢ ኩንትራት ወሲድካ ዲኻ ኢለ መሊሰ ሓቲተዮ። ላላ፣ ፈቲኻ ጸሊእካ ሰብ ኣብ ጥምቀቱ እገለ ይበሃል፣ ምስ ሞተ ሬሳ ይበሃል። ኣነ ግን ስዉእ ክበሃል እየ። ህዝቢ ኤርትራ ድማ ካብ ክልተ ነገራት ሓንቲ ክብለኒ እዩ። ኣነ ብረታዊ ቃልስና ክዕወት ትምኒት ኣለኒ። ስለዚ እታ ሓምድ ዘልዓላ ብረት ናብ ዓወት ኣብጺሓትና ክብለኒ እዩ። ኤርትራ እንተዘይተዓዊታ፣ እንተተደምሲሳ ድማ ይንደድ፣ ኣንዲዱና ከይዱ ዝዓዋተስ ክበሃል እየ። ኣነ ግን ንኽዕወት እዩ ትምኒተይ። ይንዋሕ ይሕጸር ክንዕወት ኢና። ስመይ ብጽቡቕ ክዝከር ተስፋ ገብር ኢሉኒ። ኣብ ዓሸራ ወከርቤን ወብሑዳም ፋርሶታት፣ ኣብ ዓሸራ ወከርቤን ወብሑዳም ፋርሶታት ለተአሰሰት ተውረትና ሳለበቶ ደባባት። እቶም ንሰላም ራህሉ በጃ ህዝቦም ሓሊፎም እዮም። ስሞም ግን ብጽቡቕ ይለዓል ኣሎ። ነባሪ ኸኣ እዩ። ኣምዕልቲ ሪም ወትሕጀር ግንሓርራ ለኸድራ፣ ኣምዕልቲ ሪም ወትሕጀር ግንሓርራ ለኸድራ፣ ከቦት ሓሪር ሕብሪ ሽዲቡ ድናምብራ። ኣንቱም ሰባት፣